ሓደ ግዜ ውሽጣዊ ስምዒትካ ገለ ነገር ጌጋ ከም ዘሎ ይሕብረካ ኮይኑ ግን እንታይ ምዃኑ ብግልፂ ይርዳእካን ነዚ ስምዒት እዚ ድማ ውሽጠይ ነጊርኒ ውሽጠይ እኮ ተፈሊጥዎ ነይሩ ኢልካ ትሓልፎ ከምዚ ዝፍጠር ኣእምሮኻ ዝረኣዮም ግን ድማ ብግቡእ ዘይተርጎምካዮም ናይ ሰብነት ምልክታት ስለ ዘለው እዩ ኣብ ናይ ሎሚ ቪድዮ ሰባት ኣብ ንግዲ ኣብ ስራሕ ወይ ድማ ኣብ ዕርክነት ፈፂሞም ንኸየታልሉካ ትከላኸለሉ 10 ሚስጥራዊ ናይ ሰብነት ቋንቋታትን 10 ሳይንሳዊ ሜላታትን ክንፈትሖም ኢና እዞም ሕጂ ዝነግረካ 10 ሳይንሳዊ ሜላታት ብስነ ልቦናዊ መፅናዕቲ ተረጋገፁ ኣብ ቀዳማይ ይርከብ ብዛዕባ ሰባት ካብ 70% ንላዕሊ ክትርድእ ትኽእለሎም ጥበባት እዮም ኣብ ብዙሕ ርክባት ሰባት ከየታልሉካ ትከላኸለሎም ቁልፊ ሚስጥራት ስለ ዝኾነ ድማ ነዚ ቪድዮ ክሳብ መወዳእታ ተኸታተሎ ነዚ ቻነል ሓደሽቲ እንተደኣ ኮይንኩም ብዙሕ ቁም ነገር ስለ ትረኽብሉ ሳብስክራይብ ብምግባር ስድራናትናኹኑ ነዚ ቪድዮ ድማ ላይክ ብምግባር ጀምርዎ ኣብ ስነ ልቦናዊ መፅናዕትታት ዝተረጋገፀ ሓደ ኣዝዩ ዘገርም ሓቂ ኣሎ ንሱ እውን ኣብ መንጎ ሰባት ኣብ ዝግበር ዝርርብ ቃላት ዝሕዝዎ ግደ 700 ጥራይ ምዃኑ እዩ እቲ ዝተረፈ 93% ዝኸውን ሙሉእ መልእኽቲ ኣብ ናይ ድምፂ ቃናን ኣብ ናይ ሰብነት ቋንቋን ውሽጢ ዝርከብ እዩ እዚ ማለት ድማ ሰባት ንፈለማ እዋን ክራኸቡ ከለዉ 55% ዝዓምንነቶም ዝዛረብ ናይ ሰብነት ቋንቋኦም ክኸውን ከሎ 38% ድማ ናይ ድምፆም ቃና ይኸውን ማለት እዩ ስለዚ ሓደ ሰብ ብዘረባ ብዝነገረና ነገር ጥራይ ብዛዕባኡ ክንፈልጥ ኣይንኽእልን ንዝሕሱ ሰብ ንፈልጠሉ መንገዲ ድማ እዚ እዩ ስለዚ ካብ ሕጂ ንድሓር ሓደ ሰብ ምሳኻ ዝኾነሉ ግዜ ሓቀኛናቱ ንምፍላጥ ቃላቱ ዘይኮነስ ዓይኑን ናይ ሰብነት ምንቅስቓሱን ክትዕዘብ ክትክእል ኣለካ ማለት እዩ ሰውነትና ሓሶት ናይ ምዝራብ ተኽእልኡ ኣዝዩ ዝነኣሰ እዩ ኣእምሮ ሓሶት ንምእላም ኣብ ዝቃለሰሉ እዋን ንቕሓተ ህሊና ነቲ ሓቂ ብሰውነት ክፍልታት ኣቢሉ ከውፅኦ ይፍትን እዩ እዚ ድማ ሊኬጅ ተባሂሉ ይፍለጥ እዚ ሊኬጅ ተባሂሉ ዝፍለጥ ነገር ድማ እዩ ንሰባት ከም መፅሓፍ ንኸተንብቦም ዘኽእለካ ሰባት ናይ ምንባብ ክእለት ክህልወካ ከሎ ኣብ ናይ ንግዲ ቦታ ኣብ ስራሕ ይኹን ኣብ ካልእ ኩነታት ማንም ሰብ ከታልለካ ይኽእልን ኣብ ውልቀ ሂወትካ እውን እንተኾነ ካብ ቃላት ሓሊፉ ዘሎ ናይ ሰብነት ቋንቋ ክትሰምዕ ምስ እትጅምር ዋላ ሓደ ሰብ ከታልለካ ናይ ምኽኣል ተኽእልኡ ዝነኣሰ እዩ ሰባት ንምፍላጥ 10 ሳይንሳዊ ሜላታት ቀዳማይ ናይ ዓይኒ ምንቅስቓስ ዓይኒ ናይ ኣእምሮ ቀጥተኛ ስምዒት ዘንፀባርቕ መስኮት እዩ ስለዚ ድማ እዩ ብዙሓት ዓይኒ ናይ ነፍሲ መስኮት እዩ ዝብልዎ ኣብ ስነ ልቦናዊ መፅናዕቲ ዓይኒ ናይ ወዲ ሰብ ሓቀኛ ስምዒት ብንፁር ከም ዘርኢ ይፍለጥ እዚ ዝተባህለሉ ቀዳማይ ምኽንያት ድማ ናይ ዓይኒ ጭዋዳታት ሙሉእ ብምሉእ ንምቁፅፃርን ሓሶት ኣብ ንሕስበሉ እዋን ሓሶትና ንኸይቃላዕ ንምግባርን ብጣዕሚ ኣፀጋሚ ስለ ዝገብሮ እዩ ሓደ ሰብ ክዕልለካ ከሎ ዓይንኻ ዝጥምት ተደኣ ኮይኑ እዚ ግልፅነት ድሌትን ልዑል ርእሰ ተኣማንነትን የርኢ ኣብዚ ግን ክትጥንቀቆ ዘለካ ሓደ ነገር ኣሎ ሓደ ሰብ ካብ መጠን ንላዕሊ እንተደኣ ኣፍጢጥልካ እዚ ናይ ምቅርራብ ምልክት ዘይኮነስ ናይ ምቁፅፃርን ናይ ምፍራሕን ፈተና እውን ክኸውን ይኽእል እዩ ገለ መፅናዕትታት ከም ዝሕብርዎ ከም ሲኣይኤን ሞሳድን ዝበሉ ናይ ስለላ ትካላት ገበነኛታት ኣብ ዝምርምሩሉ እዋን ከም ዘረጋገፅዎ ምሕሳብ ዝለመደ ሓሰውቲ እንዳሓሰቡ ምዃኖም ንኸየፍልጡ ኢሎም ኮነ ኢሎም ዓይንኻ ትኩር ኢሎም እውን ክጥምቱኻ ከሎ እዮም ብተፃራሪ ድማ ሓደ ሰብ ዓይኑ ዘርሕቕ ወይ እውን ዘርጋግም እንተደኣ ኮይኑ እቲ ሰብ ምቾት ከም ዘይተሰምዖ ገለ ነገር ይሓብእ ከም ዘሎን ኣብ ልዕሊ ጭንቀት ከም ዘሎን የርኢ ካልኣይ ኣዝዩ ዘገርም ነጥቢ ድማ ናይ ዓይኒ ብሌን ምስፋሕን ምፅባብን እዩ ናይ ዓይኒ ብሌን ምስፋሕን ምፅባብን ናይ ስምዒት ምልክት እዩ እዚ ምልክት እዚ ካብ ናይ ሰብ ቁፅፅር ወፃኢ እዩ ሓደ ሰብ ዝፈትዎ ነገር ክርኢ ከሎ ወይ ድማ ዝሰምዖ ዘሎ ዘረባ እንተደኣ ማሪኽዎ ናይ ዓይኒ ብሌኑ ይሰፍሕ እዚ ድማ ኣእምሮና ዝፈትዎ ነገር ፅቡቅ ገይሩ ንምርኣይ ዝገብሮ ተፈጥሮኣዊ ምላሽ እዩ ሓደ ሰብ ክቆጣዕ ከሎ ወይ ድማ ዘሰልቹ ነገር ክገጥሞ ከሎ ድማ ናይ ዓይኒ ብሌኑ ይፀብብ እዩ ስለዚ ምስ ሓደ ሰብ ኣብ ዝህልወካ ዝርርብ እቲ ሰብ ብዝርርብካ ሕጉስ ምዃኑን ዘይምዃኑን ብዘይ ምንም ቃል ክትርዳእ ትኽእል ኢኻ ማለት እዩ ሳልሳይ ናይ ዓይኒ ኣንፈት እዩ ሓደ ሰብ ሓበሬታ ንምዝካር ክፍትን ከሎ መብዛሕትኡ ግዜ ናብ የማንን ናብ ፀጋምን ንላዕልን ንታሕትን ዓይኒ ይንቀሳቐስ እዚ ምንቅስቓስ ዓይኒ ኣእምሮና ናብ መዘኻኸሪ ክፍሊ ይኸይድ ከም ዘሎ የርእየና ብተወሳኺ ሓደ ሰብ ዓይኑ ናብ የማንን ናብ ፀጋምን እንተደኣ ገይሩ ወይ እውን ናብ ላዕልን ናብ ታሕትን ይገብር እንተደኣ ሃልዩ ኣእምሮ ሓድሽ ነገር ክፈጥር ይፍትን ከም ዘለዎን የመልክት እዩ ኮይኑ ግን እዚ ነገር እዚ ኣብ ፀገማ ኢዶም ዝጥቀሙ ሰባት ተፃራሪ ክኸውን እውን ይኽእል እዩ ራብዓይ ነጥቢ ናይ ዓይኒ ምርግብጋብ ፍጥነት እዩ ኣብ ንቡር ኩነታት ውሽጢ ሓደ ሰብ ኣብ ደቂቕ
ከ15 ክሳብ 20 ግዜ ዓይኑ የርገብግብ እዩ። ነገር ግን ሓደ ሰብ ኣብ ጸቕጢ ውሽጢ ክኣቱ ከሎ ወይ እውን ክሕሱ ከሎ እዚ ኩነታት ይውስኽ እዩ። ብተወሳኺ ድማ ብዝተወሰነ መልክዑ ናይ ዓይኒ መዕጸዊ ወይ ድማ ዓይኒ ምጽባብ የርእዩ። ሰባት ዘይፈትውዎ ነገር ክሰምዑ ከለዉ ወይ እውን ክጠራጠሩ ከለዉ ከይተፈለጦም ዓይኖም የጽብቡ እዮም። ስለዚ ልክዕ ከፊል ዝኾነ ናይ ዓይኒ ምጽባብ ወይ ድማ ብንእሽቶ ዓይኒ ምዕጻው ክትዕዘብ ከለኻ እቲ ሰብ ብዘረባኻ ወይ ድማ ብዝተዛረብካዮ ነገር ኣይተስማዕምዕን ምዃኑ ክትዝክር ክትክእል ኣለካ። ሓምሻይ ነጥቢ ወይ እውን ሜላ መስትያት ምዃን ወይ ከዓ ኣብ ስነልቦናዊ ዓለም ሚረሪንግ ተባሂሉ ዝፍለጥ ጥበብ እዩ። ሓደ ሰብ ከዘራርበካ ከሎ ከይተፈለጠካ ንሱ ዝተቐመጠሉ ኣቀማምጣ ሒዝካ ወይ ድማ ንሱ ኢዱ ከልዕል ከሎ ከምኡ ኣቢልካ ኣልዒልካ ትፈልጥ ዶ? ወይ ድማ ንስኻ በኣጋጣሚ ማይ ክሰቲ ከለኻ ብቕልጡፍ እሱ እውን ማይ ከልዕል ከሎ ሰዒድካ ትፈልጥ ትኸውን ኢኻ። እዚ ነገር እዚ ግን ኣጋጣሚ ዝፍጠር ዘይኮነስ ምስ ሳይኮሎጂ ምትእስሳር ዘለዎ ነገር እዩ። መስትያት ምዃን ማለት ሓደ ሰብ ነቲ ናትካ ናይ ሰብነት ቋንቋ፣ ናይ ዘረባ ፍጥነት ወይ እውን ናይ ምንቅስቓስ ከይፈለጠ ክቐድሖ ከሎ ወይ ከዓ ከም መስትያት ከንፀባርቆ ከሎ ማለት እዩ። እዚ ተግባር እዚ ኣብ ሓንጎል ውሽጢ ዝርከቡ ሚረር ኒውሮንስ ዝተባሃሉ ህዋሳት ዝፈጥርዎ ውፅኢት እዩ። እዞም ህዋሳት እዚኦም ዝሰርሑ ሓደ ሰብ ክንፈትዎ ብሓሳቡ ክንስማዕማዕ ወይ ድማ ምስቲ ሰብ ዓሚቕ ዝኾነ ርክብ ክንፈጥር ክንደሊ ከለና እዩ። ስለዚ ከምዚኦም ዓይነት ሓሳባት ክፍጠሩ ከለዉ ምስቲ ሰብ ተስማዕሚዕና ወይ ድማ ተረዳዲእና ኣለና ማለት እዩ። ሻድሻይ ፍሽኽታ። ፍሽኽታ ኩሉ ግዜ ናይ ሓጎስ ምልክት እዩ ዝመስለና፣ ኮይኑ ግን እቲ ሓቂ ካብ ዝተፈለየ እዩ። ፍሽኽታ ፍቕሪ ንምግላጽ፣ ሓሶት ንምሽፋን፣ ሰባት ንምእማን ወይ ድማ ጽለ ንምሕባቕ ከገልግል ይኽእል እዩ። ግን ድማ ናይ ሓደ ሰብ ፍሽኽታ ካብ ልቢ ዝመንጭዋ ይኹን ወይስ ናይ ሓሶት ክንፈልዮ ይንኽእልን። ሓቀኛ ፍሽኽታ ካብ ናይ ሓሶት ፍሽኽታ ዝፍለየሉ ክልተ ዓበይቲ ነገራት ኣለዉ። እቲ ቀዳማይን ዓብይን ፍልሊ ኣብ ኣዒንቲ እዩ። ሓደ ሰብ ብሓቂ ክሕጎስ ከሎ ዞጎማቲክ ሜጀር ዝበሃሉ ጭዋዳታት ምዕጉርቱ ናብ ላዕሊ ክስቀሉ ከለዉ ኣብ ተመሳሳሊ ሰዓት ድማ ኣብ ዙርያ ዓይኑ ዝርከቡ ጭዋዳታት ናብ ሓደ ይእከቡ። ኣብዚ ግዜ እዚ ኣብ ዓይንና ኣናእሽተይ ምልክታት ወይ ድማ ምጭምዳታት ይፍጠሩ ማለት እዩ። መጽናዕትታት ከም ዝሕብርዎ ድማ ሓቀኛ ፍሽኽታ ካብ ዓይኒ ጀሚሩ ናብ ከንፈር ይወርድ ይበሃል። ናይ ሓሶት ፍሽኽታ ግና ኣብ ከንፈር ጥራይ ዘቋርፍ። እቲ ሰብ ኣስናኑ እንዳተረኣየ እውን ኣዒንቱ ግን ከም በረድ ዝሑል ኣብ ምንም ዓይነት ለውጢ ዘይረኣየሎም ተደኣ ኮይኖም እቲ ሰብ ንማሕበራዊ ግዴታ ጥራይ ይስሕቅ ከም ዘሎ የርኢ ማለት እዩ። ስለዚ ሓቀኛ ፍሽኽታ ትፈልይዎ ካብ ከንፈርና ሓሊፉ ዓይንና ምልክት ክህበና ከሎ ማለት እዩ። እቲ ካልኣይ ኣፈላላይ ድማ ናይቲ ግዜ ንውሓትን ቅልጣፈን እዩ። ሓቀኛ ፍሽኽታ ቀሲሉ እዩ ኣብ ገጽ ዝሰፍር። ሓጎሱ ካብ ኣእምሮ ተላዒሉ ናብ ገጽ ዝግለጽ ክኸውን ከሎ ማይክሮ ሰከንዳት እውን ይወስድ። ከምኡ እውን ሓጎሱ ምስ ኣብቅዐ ድሕሪኡ ቀስ በቐስ እዩ ካብ ገጽ ዝጠፍእ። ናይ ሓሶት ፍሽኽታ ግን ሃንደበት ይመጽእ እሞ ሃንደበት እዩ ዝጠፍእ። ሓደ ሰብ ምሳኻ እናዕለለ ወዲያውኑ እንተደኣ ስሒቑ ናብ ዝነበሮ ድርኦ ዘለ ኩነታት እንተደኣ ተመሊሱ እቲ ሰሓቕ ናይ ግዴታ እምበር ድሌት ስለ ዘለዎ ከምዘይነበረ ክትርዳእ ክትክእል ኣለካ። ሻብዓይ ርእስኻ ምትንካፍን ምህዳእን። እዚ ምልክት እዚ ወዲ ሰብ ኣእምሮኡ ምቾት ክስዕን ከሎ ወይ እውን ክጭናቕ ከሎ ወይ ከዓ ኣብ ስግኣት ከም ዘሎ ክስምዖ ከሎ ሰውነትና ነቲ ጸቕጢ ንምንካይ ርእሱ ንምህዳእ ከይተፈለጦ ዝገብሮ ኣናእሽተ ምንቅስቓሳት እዩ። እዚ ነገር ኣእምሮና ባዕሉ ዝሕክመሉ መንገዲ ጌርካ እውን ክውሰድ ይኽእል እዩ። ሓደ ሰብ ክሕሱ ከሎ ወይ እውን ደስ ዘይብል ሕቶ ክቐርበሉ ከሎ ኣብ ሓንጎል ውሽጢ ዝፍጠር ጭንቀት ናብ ነርቭታት መራኸቢ ይሓልፍ። ነቲ ደስ ዘይብል ስምዒት ንምሕላፍ ድማ ኣእዳውና ናብ ገጽና ወይ እውን ናብ ክሳድና ይኸዱ። እዚ ምንቅስቓስ እዚ ኣብ ሰብኡትን ኣብ ኣንስትን ብበዝሒ ዝረአ ምልክት እዩ። ክሳድ ኣዝዩ ብዙሕ ናይ ነርቭ መራኸቢታት ዘለዎ ቦታ እዩ። ሓደ ሰብ እናዕለለካ ከሎ ድንገት ክሳዱ ምሕሳይ ወይ እውን ምትንቃፍ እንተደኣ ጀሚሩ እዚ ሰብ እዚ ኣብ ልዑል ጸቕጢ ኣሎ ማለት እዩ። ወይ እውን ብዝኾነ ነገር ተጨኒቑ ከም ዘሎ ምልክት ይህብ ኣሎ። ብተመሳሳሊ ደቂ ኣንስትዮ እውን ኣብ ግዜ ጭንቀት ወይ እውን ሓያል ሓሳብ ክኾና ከለዋ ክሳደን ናይ ምትንኻፍ ምልክታት የርእያ። ካልኣይ ነጥቢ ድማ ገጽ ምትንኻፍ እዩ። ግንባር ምሕሳይ፣ እዝኒ ምጉታት ወይ እውን ኣፍንጫ ምትንኻፍ ናይ ኣእምሮ ወጥሪ መርኣዪ ምልክታት እዮም። ብፍላይ ኣፍንጫ ምትንኻፍ ፒኖኪዮ ኢፌክት ዝበሃል ሳይንሳዊ ፍጻሜ ይተሓሓዝ። ሓደ ሰብ ኣብ ዝሕስወሉ እዋን ኣብ ኣፍንጭኡ ከባቢ ዘለው ናይ ደም ሰራውርቲ ስለ ዝምጠጡ መጠነኛ ናይ ምሕኻኽ ስምዒት ይፈጥሩ። ስለዚ ድማ እዩ ሰባት ክሕስው ከለዉ ከይፈለጡ ኣፍንጭኦም ዝተናኽፉ።
ስለዚ ምስ ሰባት ኮሙኒኬት ኣብ ትገብረሉ ወይ እውን ኣብ ትዘራረበሉ እዋን እዞም ምልክታት እዚኣቶም ኣተኪርካ ክትዕዘቦም ይግባእ። ሻምናይ ናይ ሰውነት ኣቃውማ ወይ ድማ ፖስቸር እንብሎ ነገር እዩ። ብዙሕ ግዜ ሰባት ኣፎም ከፊቶም ካብ ዝዛረብዎም ዘረባ ንላዕሊ ናይ ሰውነት ኣቃውምኦም መንነቶም ይገልጽ። ኣቃውማ ናይ ሓደ ሰብ ኣብ ርእሰ ምትእምማን ናይ ስልጣን ተዋረድን ዘለዎ ኩነታትን ድልውነትን ዓቕሚ መርኣዩ እዩ። ብስነልቦናዊ መፅናዕትታት መሰረት ሓደ ሰብ ኣብ ርእሱ ዝተኣማምን እንተደኣ ኮይኑ ወይ ድማ ኣብቲ ከባቢ ናይ ላዕለዋይነት ስምዒት እንተደኣ ተሰሚዕዎ ከይፈለጠ ናይ ሰውነቱ ኣቃም ወይ እውን ኣቃውማ ይሰፍሕ እዩ። ማለት እውን ደረቱ ይነፍሕ፣ ኣእዳዉ ይዝርግሕ፣ ኣእጋሩ እውን ዘርጊሑ ይቕመጥ። እዚ ድማ እቲ ሰብ ብርእሰ ተኣማንነት ኣብቲ ቦታ ከም ዘሎ መልእኽቲ ይሕልፍ። ብኣንጻሩ ድማ ሓደ ሰብ ኣብ ስጋኣት እንተደኣ ኣሎ ርእሰ ምትእምማኑ ክጠፍእ ከሎ ናይ ሰውነት ኣቃውሙ ይቕየር፣ ክሳዱ ናብ ውሽጢ ኣቱ፣ ኣእዳዉ ናብ ሰውነቱ ብምፅጋዕ ንባዕሉ ንእሽተይ ከረጋግዕ ይፍትን። መብዛሕትኡ ግዜ ኣእዳዉ ጣሚሩ ደው ዝበለ ሰብ በዚ ሓሳብ ኣይተስማዕማዕኹን ወይ ድማ ምቾት ኣይተሰምዐንን ዝብል ትርጉም ክህልዎ ይኽእል እዩ። ታሻይ ናይ ሰውነት ምንቅስቓስ ወይ ድማ ናይ ሰውነት ቋንቋ ናይ ርእሲ ምንቕናቕ እዩ። ርእሲ ምንቕናቕ መብዛሕትኡ ግዜ ብባህሊ እወ ይስማዕማዓይ ወይ ድማ ኣይተስማዕማዕኹን ዝብል ትርጉም ከም ዘለዎ ይፍለጥ። ነገር ግን ኣብ ስነልቦና ዓለም ናይ ርእሲ ምንቕናቕ ፍጥነትን በዝሕን ካብ ቃላት ንላዕሊ ትርጉም ኣለዎ። ሓደ ሰብ ርእሱ ክነቕንቕ ከሎ ይሰምዓካ ወይ እውን እናዕለለካ ንዘለኻዮ ነገር ይርድኦ ከም ዘሎ ጥራይ ዘይኮነስ ኣብ ውሽጡ እንታይ ይሓስብ ከም ዘሎ ምልክት ይሂበካ ኣሎ። መጀመርያ ናይ ርእሲ ምንቕናቕ ፍጥነት ኣስተውዕል። ሓደ ሰብ ርእሱ ቀሲሉ ዘነቓንቕ እንተደኣ ኮይኑ ሓቀኛ ድሌት ከም ዘለዎን ብትኹረት ይሰምዓካ ከም ዘሎን የርኢ። ነገር ግን ሓደ ሰብ ርእሱ ብጣዕሚ ብፍጥነት ብተደጋጋሚ ይነቕንቕ እንተደኣ ሃልዩ ካሊእ ትርጉም ኣለዎ። ሓደ ሰብ ከምዚ ኣብ ዝገብረሉ ግዜ ሕጂ ኣነ ክዛረብ ይኣኽለካ ወይ ድማ ዘረባኻ ተትውድእ እንዳበለካ እዩ ዘሎ። እዚ ድማ ናይ ምስልቻው ምልክት እዩ። ስለዚ ሓደ ሰብ ብፍጥነት ርእሱ ምንቕናቕ እንተደኣ ጀሚሩ ዘረባ ሓፂርካ ንዕኡ ዕድል ክትህቦ ይግባእ። ዓስራይን ናይ መወዳእታ ነጥቢ ሕጊ 3 ወይ ድማ መበገሲ ናይ ባህሪ ንብሎ እዩ። እዞም ክልተ ነጥብታት እዚኦም ካብ ሕጂ ዘልዕልናዮም 9 ነጥብታት ዝጠቓለሉ ሓሳባት እዮም። ናይ መበገሲ ባህሊ ወይ ድማ ቤዝላይን እንብሎ ሕጊ ሓደ ሰብ ምንም ዓይነት ጸቕጢ ከይሃልዎ ኣብ ንቡር ኩነታት ውሽጢ ከሎ ዘርእዮ ተፈጥሮኣዊ ምንቅስቓስ እንታይ ከም ዝመስል ኣብ ውሕዳት ደቓይቕ ምርዳእ እዩ። ነብሲ ወከፍ ሰብ ናይ ባዕሉ ዝኾነ ንቡር ምንቅስቓስ ኣለዎ። እዞም ምንቅስቓሳት ካብ ላዕሊ ብዝጠቐስናዮም ምንቅስቓሳት ውሽጢ ክህልዉ ይኽእሉ እዮም። እዚ ማለት ስምዒት የንፀባርቕ ኣሎ ማለት ዘይኮነስ ብተፈጥሮ እዚ ሰብ ከምኡ ዓይነት ባህሪ እውን ክህልዎ ይኽእል እዩ። ስለዚ ናይ ሓደ ሰብ ናይ ሰውነት ቋንቋ ክተጽንዕ ወይ እውን ክትዕዘብ ከለኻ ቀዲሙ እዚ ሰብ ከመይ ከም ዝነበረ ክትፈልጥ ይግባእ። ድሕሪ ዝምፍላጥካ ድማ ሕጊ 3 ወይ እውን ሩል ኦፍ 3 ዝበሃል ነገር ክትግብሮ ይግባእ። ሓደ ሰብ ብትኽክል ኣንቢበዮ ንምባል ብውሕዱ 3 ተኸታተልቲ ወይ ድማ ተተሓሓዝቲ ምልክት ክትረክብ ኣለካ። ብመሰረት መጽናዕቲ ስነልቦና ሓደ ሰብ ኣንቢበዮ ንምባል 3 ተኸታተልቲ ወይ ድማ ተተሓዝቲ ምልክታት የድልዩኻ። ሓደ ምልክት ጥራይ ምርኣይ ናይ ባዕሉ ኣጋጣሚ ክኾን ስለዝኽእል 2 ምልክታት ዘየጠራጠሩ ይኾኑ፣ 3 ምልክታት ድማ ምርትዖ እዮም ተባሂሉ ይግለጽ። ስለዚ ሓደ ሰብ ኣብ ተዛረበሉ እዋን ሓደ ምልክት ስለ ዝረኣኻ ጥራይ ንምድምዳም ኣይትሸኩል። ኣቐዲምና ዘልዓልናዮም 10 ነጥብታት ይጠቕሙኻ ከም ዝኾኑ ኣይጠራጠርን። ኣብ ቀጻሊ ብኸምዚኦም ዝበሉ ጠቐምቲ ትሕዝቶታት ንኽንራኸብ ነዚ ቻነል ሰብስክራይብ ምግባር ኣይትረስዑ ኢኹም። ኣብ ዘለኹምዎ ሰሰናዩ